سلام تخطاتلتي زود ميديا استفلاليو እዋናዊ ሓበሬታታት ናባኹም ዘቕርብ ቻናል እዩ ንቻናልና ሓደሽቲ ዝኾንኩም ሰብስክራይብ ላይክ ሼር ይግበሩ ንሎሙ እውን ሓደ እዋናዊ ዛዕባ ሒዘልኩም ቀሪበለኹ ንክትከታተሉ በአኽብሮት ንዕድም ኢትዮጵያ ናብ ዳግማይ ኩናት ክትኣቱ ድያ ዝብል ናይ ኩለና ሕቶን ብፍላይ ኣብ ትግራይ ንነብር ዜጋታት ብጣዕሚ ዘጨንቀናን ዘተሓሳስበናን ጉዳይ እዩ ቢቢሲ ትግርኛ ድማ ከምዚ ገይሩ ስፍሕ ቢሉ ዳህሲስዎሎ ንሕና እውን ናባኹም ክነቅርብ ኢና ኣብ ሰሜን ኢትዮጵያ ዳግም ናብ ኩናት ሕድሕድ ከይእቶ ስጋዓት ኣብ ዝሓየለሉ እዋን ብዙሓት ሰባት ካብ ክልል ትግራይ ክወፁ ይድርኾም ኣሎ እቲ ዝቐደመ ብቲ ክልል ዝተኻየደ ደማዊ ኩናት ደው ካብ ዝብልዕ ለ3 ዓመታት ጥራይ እዩ ቁፂሩ ዝርከብ እቶም ዓቕሚ ዘለዎም ይኹኑ እቶም ኣውቶቡስ ክትቆሙ ዘይኽእሉ ብነፋሪት ይወጸለዉ ክበል ሓደ ነባሪ ከተማ መቐለ ንቢቢሲ ተዛሪቡ ንሱ ከምዚ ምብባል ይቕጽል ብዙሓት መንእሰያት ናብ ርእሰ ከተማ አዲስ አበባ ይኸዱ ከም ዘለዉ ገሊጹ ሰባት ኣገደስቲ ነገራት ክዓቕሩ ይፍትኑ ስለ ዘለዉ ዋጋ ሸቐጣት እናወሰኸ ይኸይድ ከም ዘሎ ኣብ ባንክታት ገንዘብ ንምውፃእ ሙጉያይ ከም ዘስተውዕልን ይገልጽ ኣብዚ እዋን ሓደ ሰብ ኣብ መዓልቲ ኣስታት 2000 ብር ወይም $13 ጥራሕ ከውፅእ ገደብ ተገይሩሉ ሕፅረት ገንዘብ ነቲ ኣብ ሕዳር 2022 ዝዛዘም ናይ 2 ዓመት ደማዊ ኩናት ዘዘኻኽር ብምዃኑ እቶም ዓበይቲ ዝውውር ክገብር ዝደልዩ መብዛሕትኡ ግዜ ብኤሌክትሮኒክስ ኣገባብ ንክሳለጡ ተወሳኺ ክፍሊት ክኸፍሉ ኣለዎም ኣብ መንጎ መንግስቲ ኢትዮጵያን ህዝባዊ ወያነ ሓርነት ትግራይ ዝተኻየደ ኩናት ሕድሕድ ብገምጋም 600,000 ሰባት ከም ዝተቐተሉ ልኡኽ ሕብረት ኣፍሪቃ ገሊጹ ምንባሩ ይፍለጥ እቲ ክልል ድማ ናብ ዝኸፍአ ፀግዒ ጥሜት ክጽሕል ከም ዝገበሮ ይሕብር ስለዚ ሰብ ሕዳር 2022 ዝተፈረመ ስምምዕ ዘላቒ ምቁራጽ ተጻብኦ ወይም ውዕሊ ፕሪቶሪያ ዓብዪ ሩፍታ ሒዙ መጽኡ እዚ ኣብ ርእሰ ከተማ ደቡብ ኣፍሪካ ፕሪቶሪያ ምስ ተፈረመ እቲ ኩናት ደው ኢሉ መሰረታዊ ግልጋሎታት ድማ ናብ ንቡር ተመሊሱ መዓልታዊ ኣብታ ክልል ዝርከብ ባንክታት ገንዘብ ንምውፃእ ነዊሕ ሪጋታት ይርአ ይኹን እምበር ክልተ ካብቶም ተዋጋእቲ ወገናት ብትስምምዕ ብዘይምክታቶም ብኡንብኡ ስግዓት ተላዒሉ ብሰሜን ምስ ትግራይ ትዋደብ ኤርትራ ሓንቲ ካብኣቶም እያ ወታደራት ኤርትራ ኣብ ጎኒ ሰራዊት ኢትዮጵያ ኮይኖም ተዋጊኦም እዮም ኣምሓራ ብሸነኽ ምዕራብ ትግራይ ጎረቤት ኮይና ዕጡቋት ትክልል እውን ኣብ ጎኒ ሰራዊት ኢትዮጵያ ተዋጊኦም ኣብ መጀመርያ ሰሙናት እቲ ኩናት ንመሬት እቲ ብሕርሻ ዝሃፍተመ ከባቢ ምዕራብ ትግራይ ሒዞም እዚ ድማ ክሳብ ሕጂ ምንጭ ዘይምቅዳው ኮይኑ ይቕጽል ኣሎ ካብ ሽዑ ጀሚሩ መንግስቲ ኢትዮጵያ ምስ ክልቲኦም ኤርትራ ይኹን ምስቶም ካብ ኣምሓራ ዝወፁ ዕጡቋት ምልሻታት ዝነበሮ ርክብ ሓርፊፉ እቲ ሃገር ኣብ ዝመጽእ ሰነ መረፃ ንምክያድ ኣብ ትዳለወሉ ዘለዋ እዋን መንግስቲ ፌደራል ነቶም ብሓይልታት ኣምሓራ ዝጎበጡ ዘሰሓቡ ከባብታት ምፍታሕ ብዘይምኻሉ ምስ ሕወሓት ኣብ ምትልላኽ ጸኒሑ እዩ እዚ ኩሉ ሰፊሕ ዘይምትእምማን ዘስዕቦ ኮይኑ ስምምዕ ፕሪቶሪያ ብቕልጥፍ ይዝረገሎ ማለት እዩ ሕጂ ነገራት ተጋዲዶም ድዮም ዝብል ሕቶ ድማ ከም ዘስዕብ ክንሪኦ ኣብ ሰሜን ኢትዮጵያ ምንቅስቓስ ሰራዊት ከም ዘሎ ዘይተረጋገጹ ጸብጻባት ክገልጹ ቀንዮም ኣለዉ ነዚ ስዒቡ ሕብራት ሃገራት ንኹነታት እቲ ዞባ ኣዝዩ ዘይርጉእ ክብል ገሊጽዎ ኣብ ወርሒ ጥሪ ኣብ መንጎ ሓይልታት ፌደራልን ኣብ ትሕቲ ቁፅፅር ኣምሓራ ናብ ዝርከብ ከባብታት ክምለሱ ዝተንቀሳቐሱ ሓይልታት ትግራይን ሓፂር ግጭት ምንባሩ ይፍለጥ ሽዑ መጥቃዕቲ ድሮናት ተፈጺሙ ናብ ከተማታት ትግራይ ዝግበሩ በረራታት እውን ንኣስታት ሓደ ሰሙን ደው ኢሉ ኢትዮጵያ እውን ኤርትራ ንሓይልታት ትግራይ ብምድጋፍ ኢዳኣትያ ክትብል ኸሲሳ እያ ኤርትራ ነዚ ትነጽጎ ሰብ ስልጣን አዲስ አበባ ኣብ መንጎ ሕወሓትን ኣስመራን እናዓበየ ዝኸይድ ዘሎ ምቅርራብ ከም ሓደጋ ይርእዎ ኣብ ዝሓለፈ ጥቅምቲ ሚኒስተር ጉዳያት ወጻኢ ኢትዮጵያ ኤርትራ ኣንጻር ኢትዮጵያ ኩናት ንምልዓል ምስ ኣብ ውሽጢ ሕወሓት ዝርከቡ ሰባት ምሕዝነት ትፈጥረላ ክብል ናብ ሓላፊ ውድብ ሕብራት ሃገራት ደብዳቤ ጽሒፉ ነይሩ ኣብ ዝሓለፈ ሰሙን ኣቦ ወንበር ሕወሓት ደብረጽዮን ገብረሚካኤል ኣብ ልዕሊ ትግራይ ወራር ንምፍጻም ምድላው ከም ዘሎ ህዝቢ ህልውንኡ ንምዕቃብ መጥቃዕቲ ክቃወምን ንነብሲ ክከላኸልን ግዴታ ክህልዎ እዩ ኢሉ ቁጣዕ ሕወሓት እንታይ እዩ ሕወሓት ኣብ እዋን ኩናት ዝኸሰሮ ከም ምዕራብ ትግራይ ዝኣመሰሉ ከባብታት ከመልስ ይደሊ እቲ ግጭት ኣስታት 1 ሚልዮን ህዝቢ ካብቲ ከባቢ ሃዲሙ ኣብ መላእ ትግራይ ኣብ ዝርከብ ጊዜያዊ ማዕስከራት ኣብ ሕማቅ ኩነታት ክነብር ጸኒሑ እዩ እዚኦም ክሳብ ሕጂ ናብ መረበቶም ክምለሱ ኣይከኣሉ ኣብዚ ሰሙን ቤት ምክሪ ፌደሬሽን ኣብ መንጎ ክልላት ኣምሓራን ትግራይን ኣብ ዘሰሓብ 5 ከባብታት ካብ ምምሕዳር ክልላት ትግራይ ወጽየን ንባይተ ወከልቲ ህዝቢ ብቐጥታ ክመርጻ ከም ዝወሰነ ሃገራዊ ቦርድ መረፃ ኢትዮጵያ ምግላጹ ንብዙሓት ተጋሩ
ኣቆጢዑሎ ኣብ እዋን ኩናት ከም ግብረ ሽበራዊ ጉጅለ ተበይኑ ዝነበረ ህወሓት ከም ፖለቲካዊ ሰልፊ ዘለዎ ሕጋዊ ሰብነት እውን ክምለስ ይደሊ እቲ መስርሕ ግን ብሰንኪ ዘይምርዳእ ተዓናቂፉ ስለ ዝጸንሐ ቦርድ መረፃ ፍቃድ ህወሓት ሰሪዝዎ እዩ እዚ ማለት ኣብ ዝመጽእ መረፃ ክወዳደር ኣይኽእልን እዩ ህወሓት ንርእሱ ምግምማዕ ኣጋጢምዎ እዩ ገለ ኣባላት ሓድሽ ሰልፊ ብምቋም ነቲ ድሮ ወጥሪ ዝዓሰሎ ኩነታት የተሓላልኽዎ ኣለዉ አብይ አሕመድ ኣብ 2018 ኣቆጻጽራ ኣውሮፓ ቀዳማይ ሚኒስተር ኮይኑ ሓድሽ ሰልፊ ክሳብ ዝምስረት እቲ ሰልፊ ን20 ዓመታት ፖለቲካ ኢትዮጵያ ሩኢተራ እኳ እንተነበሮ መራሕቲ ህወሓት ናብቲ ሓድሽ ሰልፊ ብልጽግና ክጽምበሩ ፈቃደኛታት ከይኾኑ ተሪፎም ደገፍቲ አብይ ነቶም ኣብ ውሽጢ ህወሓት ተሪፎም ዘለዉ መራሕቲ ነቲ ስምምዕ ሰላም ብግቡእ ክተግብርዎ ብዘይምኽኣሎምን ገጾም ናብ ኤርትራ ብምዛሮምን ይነቕፍዎ እዚ ኣብቲ ዞባ ዘሎ ኣሰላልፋ ካብቲ ኣብ 2020 ዝነበረ ኩነታት ኣዝዩ ዝተፈለየ ክኸውን ገይርዎ ኣሎ ዝምድና ኢትዮጵያን ኤርትራን ስለምንታይ ሓርፊፉ ክልቲአን ጎረባብቲ ካብ ነዊሕ እዋናት ሒዙ ዘይርጉእ ዝምድና እዩ ነይሩወን ካብ መሓዙት ናብ ጸላእቲ ምዃን ዝቃየር ኩነታት ክርኤን ጸኒሑ ኣሎ ኤርትራ ኣብ 1993 ብወግዒ ካብ ኢትዮጵያ ነጻነታ ረኺባ ድሕራ ግና ደቡባዊ ኩናት ምስ ኢትዮጵያ ተዋጊኣ አብይ ነቲ ምስ ኤርትራ ን20 ዓመት ዝጸንሐ ኩነተ ኩናት ከብቅዕ ብምግባር ኣብ 2019 ሽልማት ኖቤል ሰላም ተዓዊቱ እዩ ኣብ እዋን ኩናት ትግራይ ዝያዳ ዝደልደለ ምሕዝነታዊ ዝምድና ግን ብሰንኪ ዝለዓል ሕቶዋንነት ኣፍ ደገ ቀይሕ ባሕሪ ናብ ናይ ቃላት ኩናት ዓሪጉ ይርከብ እዚ ዝኾነሉ ምኽንያት ድማ እታ ልዕሊ በዝሒ ህዝቢ ሒዛ ኣፍ ደገ ባሕሪ ዘይብላ ኢትዮጵያ ኤርትራ ነጽነታ ምስ ረኸበት 1350 ኪሎ ሜትር ዝነውሓቱ ገማግም ባሕሪ ሒዛ ወደብ ቀይሕ ባሕሪ ብምስኣና እዩ እዚ ንቀዳማይ ሚኒስተር አብይ ጉዳይ ህልውና ኮይኑ ደቡባዊ ወደብ ዓሰብ ካብ ደቡብ ኣስታት 60 ኪሎ ሜትር ርሒቑ ዝርከብ ክውንን ክደፍእ ጸኒሑ ነዚ ብሓይሊ ክወስድ እውን ድሌት ከም ዘለዎ ኣንፊቱ አብይ ኣብ ቀረባ እዋን ኣብ ባይቶ ኣብ ዘስምዖ መደረ ቀይሕ ባሕርን ኢትዮጵያን ንዘለዓለም ተፈላለዮም ክነብሩ ይኽእሉን እዮም ኢሉ ተራ ክልል ኣምሓራ እንታይ እዩ ካብ 2023 ኣቆጻጽራ ኣውሮፓ ጀሚሩ ኣብ ክልል ኣምሓራ ቀስና በለ ዝዓረገ ግጭት ክርአ ጸኒሑሎ እዚ ኣብቲ ክልል ኣብ እዋን ኩናት ትግራይ ንመንግስቲ ዝሃቦ ሓገዝ ብግቡእ ኣፍልጦ ስለ ዘይተዋሃቦ ምስ ዝተፈጠረ ቁጣዕ ዝተኣሳሰረ እዩ እቶም ዕጡቃት ከባቢ ምዕራብ ትግራይ ከም ኣካል ክልል ኣምሓራ ብወግ ኣፍልጦ ክወሃብ ይደሉ ኢትዮጵያ እውን ኤርትራ ኣብዚ ዘይምርግጋዕ ይደለዋ ክትብል ትኸስስ ኤርትራ ነዚ ትነጽጎ ኣብ ጥሪ ኣብ ክልል ኣምሓራ ዝርከቡ ሓይልታት ጸጥታ ፌደራል ብኤርትራ ናብ ጸረ መንግስቲ ምልሻታት ተላኢኾም ዝብልዎ 50,000 ጠያይቲ ከም ዝሓዙ ገሊጾ ካልእ ኩናት ነዚ ዞባ ናበይ ክወስዶ ይኸውን ትግራይ ካብቲ ዝሓለፈ ኩናት ተስዕቦ በሰላ ገና ኣይሓወየትን ዘላ እቲ ዝበዝሕ ዝዓነወ መሰረተ ልምዓት ዳግመ ህንጸት ስለ ዘይተገበረሉ ቁጠባት ክልል ሙሉእ ብሙሉእ ክምለስ ኣይከኣለን ሕዱር ሻቅሎት ኣልቦነት ንብዙሓት መንእሰያት ናብ ኣውሮፓን ማእኸላይ ምብራቕን ዝሓሸ ዕድላትን ምርካብ ሓደገኛ መስመራት ስደት ክኽተሉ ይደፍኦም ኣሎ ኣብ መንጎ ሰራዊት ኢትዮጵያን ህወሓትን ወይስ ኣብ መንጎ ኢትዮጵያን ኤርትራን ሙሉእ ኩናት ክለዓል እንተኾይኑ ትግራይ ቀንዲ ዓውደ ውግእ ክትኸውን ተኽእሎ ኣሎ እዚ ድማ ነቲ ክልል መሊኡ ከዕንዎ እዩ ነቲ ሰፊሕ ዞባ ቀርኒ ኣፍሪቃ እውን ርግኣት ክኸልኦ ይኽእል ጎረቤት ሃገር ሱዳን ድሮ በታ ብዓለም ዝኸፍአ ሰብኣዊ ቁልውላብ ዘስዕቦ ዕዕናዊ ኩናት ሕድሕድ ትሕመስ እያ ዘላ ኣብ ኣሜሪካ ዝመደበሩ ክኢላ ሃገራዊ ዝምድናታት ሚካኤል ወልደ ማርያም ንቢቢሲ ኣብ ዝሃቦ ቃል ኣብ መንጎ ኢትዮጵያን ኤርትራን ትግራይን ካልኦት ኢትዮጵያውያን ውሽጣዊ ተዋስኦ ዘሳትፍ ዝኾነ ይኹን ኩናት ምስ ሱዳን ናይ ምትእስሳር ተኽእሎ ኣዝዩ ልዑል እዩ ክልቲኦም ግጭታት ክወሃሃዱ እዮም ክብል ንቢቢሲ ተዛሪቡ ካልእ ኩናት ንምውጋድ እንታይ ክግበር ይኽእል ዲፕሎማስያዊ ጸቕጢ ብፍላይ ካብ ኣሜሪካ ከም ቀንዲ መንቀሊ ናይቲ ኣብ 2022 ዝተበጽሐ ስምምዕ ሰላም ተራእዩ እዩ ሕጂ ኣብቲ ዞባ ምትእስሳር ሃገራት ወሽመጥ ዓረብ ይረአ ስለ ዘሎ ካብአን ዝመጽእ ጸቕጢ ካልእ ዕናዊ ግጭት ከወግድ ይኽእል እዩ ሕብራት ኤምሬት ዓረብ ምስ ኣዲስ ኣበባ ጥቡቕ ዝምድና ከም ዘለዋ ክግለጽ እንከሎ መወዳድርታ ስዑድ ዓረብ ድማ ናብ ኣስመራ ዝያዳ ከም ዝቐረበት ይግመት ይኹን እምበር ሚካኤለ በዚ ተስፋ ይገብርን ኣብዚ ግዜ ሕብረት ኣፍሪቃ እኹል ሚዛን የብሉን ብምባል ኣቃልቦ ኣሜሪካ ድማ ኣብ ካልእ ቦታታት ከም ዘሎን ሃገራት ወሽመጥ ዓረብ ከም ዝተመቃቐላን ይሕብር ንሎሚ ናይ ከባቢና እዋናዊ ዛዕባ እዚ ዝዳህስናዮ ይመስል ነይሩ ኣብ ቀጻሊ ብኻሊእ መደብ ክሳብ ንራኸብ ንቻናልና ሳብስክራይብ ላይክ ሼር ይግበሩ ሰላም ንዓድና